أقبله مالتي بقرأت حتى تأخذ لنا لمن قرأت عن حتى تتا حبيبي لما عمر أنا عمد اليوم ما عمد كان أصير لي ولا ويس لمي كان أنا قرأت عن حتى فرسل لي أتاي قرأت عادي تنايو على جزيسي لا شرطة وسأله هبة يمرنه كل نجارات مالتي معلومات أكاونت على ملها هذا النايلو من أكاونت هبة يوم إفريم دبها الإرتراوي الإثيوبياوي لمني أنا خمس زبالكم من إرتراوي ليوم ما بعد أجانا تتنقاكم دليل لكم مالتي وأهل جيزان من البات اللي حتى هذا اللي تقينوا مداهمات سنجبرينا بحراب لا تقينوا سي مداهمات سنجبري خير لسه الزبالو تتنقاكم لكم إليه تمام أبجيزان زلكم جدا كمان يخوني دحر ده مجموعة منظمة قاعدة تقينا بزحات تقينا مداهمات سنجبرينا إلو مالو سلامات كبرات حواتي ببزلهم سلامكم بزحترف في بلالي أمكم عدما نوشنا لي بسلام مزاخم نايلو معنتي فيديو زخون كعادة كعبيت وي معري أو السعودي عرب تركبا أحواتي تتنقع بسنكي نقص ينهد الرحوس يخونن زبهات اسكي تتنقع كعبيت وي معري انقدي خمزة زامتوي زرعخنا أو سعودي كبيد انتنينيو حزي لعلي حابش هزنيو يكعب لعلي تواهد ولعلي كريستيان زنيو تسأب كان بحدش يومتين لو منيونا تتنقع مالتيو ياو كمتي سمعخنو نماني بس قال سومنوزيك أنيو حدا حواتي نيوا بركز نمنتاي أب سدد كين نمنتاي حيوانات كنا خبيركن نمنتاي كمزي محور غيركن نمنتاي كمزي قدي زميركن وديسكن اينبلن صبو غارا سيه ازين زفقود خاني ازوم اتم عديوم سعود حزي كم تفلطو مسلم يا ولا مسلم عديو كريستياني خانتي دما زقرابتس بيت كريستيان كسرح يقله تبها تسفا غيرنا نيرنا ግን ደሞ ይኹን ዳምበር ከምዚ ማሕበር ገይረና ብስራሕ ድዩ ኣብ ገዛ እንድዩ ገይረን ምኽባረን ባዕሉ ፈጣሪ ምዝካረን ጽቡቕ ከም ዘለዎ ኮይኑ ማለት ይክብራት ሕዋቲ ግን ሲ ኣብቲ ሙስሊም ዝተባሃለ ዓዲ ክንሰርሕ ኸይርናስ ንምንታይ ኢና ዘይስሞም ንህዎም ንምንታይ ኢና ንጻረፍ ንምንታይ ብጻርፍ ዝመጽ ነገር ድየሉ ሓዘሲ ኣነ ኮ ዝገርመንሲ ደቂ ዓቤት ወይ ኣነ ከማን ፈሊጥ ይኾነን ግን ኣነ ኣቦታት ወላ መጽሐፍ ቅዱስ እንደቲ ጥልቅ ኢለይ ንፍለጦ ግን ኣቦታት ከምህሩ ካሎ ብዛዕባ ሃይማኖት ክሰምዕ ካለኹ ናይ ማንም ሃይማኖት ሕዚ ኣነ ክርስቲያን እየ ወዶ ናይ ተዋህዶ ናይ ባዕሊ መጽሐፍ ቅዱስ ብቻ ናይ ባዕሊ ኣቦታት ብቻ የሰምዕና ማንም ኣቦ ናይ እገለ ሃይማኖት ይጽረፍ እዩ ካብ ክርስቲያን ወጻእ ዘሎ ሃይማኖት ሲ ከምዚ እዩ እንጸርፎ ኣለና ክነዋርዶ ኣለና سامعية ما يفلتن أمتى مزحف قدسيو ناي كذا حيوانات صرف عوارد كمزي جبر زلسي أمتى مكنياتهم حدا نحناسي زحسا عمرن هنا دليتنا نخن ختل ناي بعترا عمرن هنا جزائر أملاكو عسيركو توهدو خنو عسيرو مسلم كنو بدي خنو قالوا كي بلد جزائر أملاكو كبعرس نزعنتيو نايو تحسبات انت حمان كنمرز زحسا عمرو جيرو بعترا نخن مرز جيرو ناي الناسي نحنا ستايب حالتو خينا مسلم كمز ايام تايلين محمد يكرت هزطيه ابي كمز لمنا من ارزي انتعي دقعبيت وي معريكم زي بحال دي خينو امتاي معزيا ارثوذكس يقعب معزي ناي كريستيان امنتسي نخال حيوانات تزعرف نخال حيوانات اوارز بصحاب قدس هدينا ديو خينو ناي مانم حيوانات كريستيان مسلم لكريستيان كوارج عيتفقدن ولا فت مصحف قدس بعلو مالتي ناسي اسكع خندسي مو عب سدد كوينا نمنتاي داني كوم ندحر كوينسي اندحر مسلم زي تفسوا خينكن اندحر مسلم تسمع معخني يسرح ندحر كوين كنسي تايدا كم مجمريا سعودكو مسلم كانيرا نمنتاي ما كنعري انجرا كنعبي ارشخنا مسئلنا خيرناس كم جرنا مالهم لعاتهم نصرفهم نخلق عبيت وين معري ساتنكم زي يوم الناسي كم جمريكو مسلم ندحر زي متشوكم خين دا مسلم عاد زي مخار سعودكو 100% بسلمنا انا نفلت انا كم جمريكو زي مخاري نير بحرق قاريسكا بحقاكو هي خونسي كندي بحرق قاريسكا خندي وداتنا دفرخا خندي طيته قاريسكا خندي امايته شحت كفيل كذا تخيا عدسي لو معنتي خميجك هتصرفو تخيل
ደጋዕ ቤት ወይ ማዓይክንያቱም ጽባሕን ወህላ ንዓና ቶም ሙስሊም ባህልቲ ንክርስቲያን ክጸርፉ ከለው ከዋርዱ ከለው ከመይ ትሰማዕናና አቤቱም ሃይማኖት እንድዒ ሰብ ነናይ ባዕሉ ክኽተል እግዚአብሔር አእምሮ ሂብዎ እዩ ዝሓስብ አእምሮ ሂብና እዩ አነ ሕዚ ክርስቲያን ስለዝኾንኩ ማንም ሙስሊም መጽኡ ስለዘዋረደኒ ናብ ሙስሊም ክኸይድ ማለት ኣይኮነን ድዩ እናስስ ክንዲ ዝኣክል ታይና ሰጢጥና ክንዲ ዝኣክል ሲ ብጣዕሚ ነዊሕ ርሕቀት ከይድና ንምንታይ እሞ ዓንሲ ናይ ስዑድ ሕጊ እናፈለጥናዮ ኣይኮነን ብሃይማኖት ከምዚ ዝሰረቐ ኢድ ይቁረፅ ዝቐተለ ይቐተል እዩ ኣብ ስዑድ ኣይኮነን ብሃይማኖት ዝኣክል ብቲ ዘኽብርዎን ብቲ ንዕኡ ዝነብሩሉ ኣምላኽና እዩ ኢሎም ዝኣምንዎ እንድሕር መፂኽ ብጣዕሚ ይገርመኒ ኣነስ በተለይ ሓደ ስዑዳውያን ብጣዕሚ ጥዑያት ኣብ ገዝኦም ስእሊ ኣድህኖ ኣብ ገዝኦም ስእሊ ኣድህኖ ተገይሩሎም ምንም ዘይብሉ ብሃይማኖት ክጸሊ ብሃይማኖት ክበርትዕ ዝብሉ እኒአው እዚኣቶም ክድንቑ ዝግብኦም እዮም ንሳቶም ናይ ባዕልቶም ሃይማኖት እኒህዎም እቲ ናይ ባዕሉ ሃይማኖት ሒዙ ዝመጽእ ክሰርሕ ዝመጽእ ገዝኦም እንኳንሲ ክንዲ ዝኣክል ተጽዕኖ እኳንስ ኣይገብሩን ንሕና ግን ኣብ ገዝኦም ኮይና ንጸግብ ንምንታይ ኣብ መረበቶም ኣብ ዓዶም ኮይና እንዴ ታይዘለ ምስላ ወይ ዞለኻ ጎረሎም ወይ ጉጸሎም ኮይ በዓልትና ኸይና ደንበረም ጥሕስናስ ለማዓንቲ ከምዚልና ከንትን ክንብሎም ካለና ታይ ስምዖም ሕሰወና ብሰንኪ ንቁጽ ይነድር ሕስለ ዝኾነ ደጋዕ ቤት ወይ ማዕረይ እንጀራልክን ዝተሰደድክን ጸጊምክን ዓዲ ሰላም ዘይምዃኑ ድዩ ወይ ገንዘብ ሲንክን ድዩ ብቻ ብዝኾነ ገጣሚ ስደት ዝወጻኽን ኣሕዋተይ ያው ብሰንኪ ሓደ ኣሕዋትና ህይወትክን ከይባላሹ ተጠንቀቃ ማለት እዩ ስዑድ ደሞ ብጣዕሚ ይሓያል ብሃይማኖት ዝመጽእ ሕሊፍካ ምስያፍ በቃ ምንም ነገር ሕዛ ኣሕፍትና እዚኣ እንደ ሓቂ ድዩ ሓሶት ኣይፈልጥ ሓሙሽተ ኣሕዋትና ተሰይፈን እዩ ዝብሃል ዘሎ ካብዚ መሓረና ፈጣሪ ኣነ ክርስቲያን እንተኮይነ ናይ ውሽጠይ እኮ እየ ዝገብር ደጋዕ ቤት ወይ ማዕረይ ኣነ ሕዚ ክርስቲያን ብቻ እዩ ትኽክለኛ ሃይማኖት እንድሕር ክብል ኮይነ ናይ ክርስቲያን ጽቡቕ ነገር ናይ ክርስቲያን መንገዲ ክሕብር ዘለኒ እምበር ናይ ካልእ ሃይማኖት ናተጻረፍኩ ኣይኮነን እንታይ ጻረፈን ክርስቲያን ከምዚ እዩ ኢልካ ምዝራ መሰለ ኣለዎ ይባንም ሰግን ናይ ካልእ ሃይማኖት ናንቋሸሽካ ናራስሕካ ናዋረድካ ግን ኣይኮነን ክንድዚ ዝኣክል ብቻ ዝኾነ እንግዲህ ያው ሓቂ ተኮይነ እግዚአብሔር አምላክ መንግስተ ሰማይ የዋርስ ሰብ ምንም ግበር ኣይካልን ግን ኣትንኮም ትብል ኣሕዋተይ ግን ካብዚአን ክትመሃራ ተስፋ ንገብር ጠፊእክን ድዩ እና ሕዝሲ ክርስቲያኒና ትኽክለኛ ሃይማኖተኛታትና ባህልቲ ተኮይንከንስ ኣይኮን እስካዕ ናይ ማንም ሃይማኖት ልዕለ ብልካ ምዝንጣል ምጽራፍ ሲቀር ንሰብ ጥቓኻ ዘለ ሰብ ጸርፍ ስርዓት ተገብድ እዩ ጸርፍስ ይፍቀድ እዩ ኣይፍቀድን ሓጢያት እዩ እና ደጋዕ ቤት ወይ ብቻ ንተው ዘሎ ሰሪሕ ዘልዕ ሰብ ተዘይነፋናቕሎ ሕማቕ ተዘይገብሩ እቶም ዓዲ ምክንያቱም ብጣዕሚ እንትን እዮም ዓዲሲ ከቢድ ሕጊ ረቂቕ ሕጊ እዩ ዘለዎም ኣብ ኢትዮጵያ ሕዚ ንጽባሕ ይግባይ እንድሕር ጽባሕ ሰሙን ገለ ዝቁፀር ኣይኮነን ኣብ ብተኸያ ኩላ ነገር ሓፀር መንገዲ ሓፀር ሕጊ እያ ዘለቶም እና እዚ እናፈለጥክን ባዕልትኽና ሕማቕ ተኣትዋ ንምንታይ ደጋዕ ቤት ወይ ማዕረይ ናይ ባዕልትኽና ሃይማኖት ንሄክን እግዚአብሔር ኣምላክ ናይ ውሽጥኻ ዝርኢ እና ኣነ ንዓኻትክን ክመክር ለይኮነን ግን ሓደ ኣሕዋተይ ከዓኒዋስ ማለት ነቲ ሕማቕ ዝገበረ ሰብ እንትንኩለሲ ጎና ጎን ትጥዒ ሰብ እዮም ዝመላለእዎና ኣብዚ ዓዲ ሰብ ፀጊምዎ እዩ እኒሆ መውፅኡ ሲኢኑ ሰላም ሲኢኑ ሰላም ኳ ተዝኾነቲ ከም ሃገሩ እንተስያ ጾሙ እንተስያ ዘላ በሊዑ ምናረ ኣብዚ ዓዲ ሰብ ኩሉ በረኻ እዩ ዝወፅእ ዘለና ስዑድ ደሞ ካብተን ኩለን ሃገራት ብፍላይ ተጋሩ ብዙሕ ስደተኛ እዩ ዘሎ ኣብ ስዑዲ ምንም ኳ ስራሕ ይሃልግ ግን ንግዜ መዕቀብ ግን ኮይናት ያ ክንዲ ሕማቕን ጽቡቕን ሓሊፍና ሰገራ ኣብዚ ዓዲ ማ ትግራይ ታይ መናእሰይ የለው ዝዓየለው ዓበይቲ ሰባት ህፃውንቲ ከም ትረምበር መናእሰይ የለው ተወዲኦም እዮም ኩሉ ናብ ስደት ዘምራሕሉ ምክንያቱም ሰላም የለን ብዝኸድካዮ ሃንገ እዩ ብዝኸድካዮ ምቅትታል እዩ ብዝኸድካዮ ጦርነት ኢኻ ትሰምዕ ብዝኸድካዮ እህታ ኢኻ ትሰምዕ ሰብ ኩሉ ይስደድ ኣሎ እና ብዝኸድክምዎ ቦታ እንድሕር ዓዲ ተጥፍኡ ኮይንኩም ድሕስምና ተጥፍኡና ኮይንኩም መን ይቕበለና ማንም እና ቤዛኻት ግን ልብ ንግበር ሃይማኖት ብውሽጥኻ እዩ ኩሉ ነገር ብደገ ረኢለይና ኣልካ ናይ ካልእ ሃይማኖት ናጻረፍካ ናቋሸሽካ ኣይኮነና ስለዚ ደጋዕ ቤት ወይ ማዕረይ ብቻ እግዚአብሔር ኣምላክ ልቦና ይሃበና እና ስዑድ ዘለኹም ተጠንቀቃ ማለት እዩ ከምዚ ዓይነት ቪድዮ ዘለክን ኣጥፍኦ ምንም ዓይነት ነገር ኣየለክን ዓርስኽን ሓለዋ ኩለክን ይፈቱ
ብፍላይ ደቂ መዳን ቅመም ብጣዕሚ ዝፈትየክን እግዚአብሔር ኣምላኽ ወፂኻ ካብ ምቕራይ ይምሓርክን ሃቅፉ ዘበለ ኩሉ ይምሓርክን ስደትክን ሕፂሩ ብሰላም ብጥዕና ዓድኸን ይምለስክን እና ያው ቪዲዮ እዚኣ ትመስል ነይራ ሰሰና እዩ